ሰላም ከመይ ትውዕሉ ክቡራት ሰማዕትና ዝሃር ሚኒ ሚድያ እዩ ንሎሚ ሰሉስ ክልተ ነሓሰ ዘዳለናዮም ሓፀርቲ ዜናታት ሃገራት ኖርዴካ ስዒብና ክነቕርበልኩም ኢና ንምክትታልኩም እናዓደምና ኣርእስታቶም ክነቐድም ኣብ መዓልቲ ምርጫ ዝህሉ ነዊዕ መስርዕ ቁፅሪ መረፅቲ ክጸልዩ ዝብል ሻቕላ ኣሎ ተባሂሉ ክኸብ ዘላላይ ዘንጊ ዱፕላንቲስ ኣብ ዓዱ ብሊቃ መሪቑ ሕፅረት ፓይለታት መራኽብ ምድኑጋይ የስዕብ ኣሎ ተባሂሉ ኣርእስተ ዜናታት ክትሰምዑ ፀኒሕኩም ክቡራት ሰማዕትና ዝርዝራት ይቕፅል ኣብ ዝመፅእ 11 መስከረም ኣብ ዝካየድ ምርጫ ሽወደን ንውሕ ዝበለ መስርዕ መረፅቲ ክህሉ ከም ዝኽእል ተገሊጹ ብምኽንያት እዚ ነዊሕን ብተዛማዲ ንውሕ ዝበለ ግዜ ዝወስድ መስርዕን ገለ ሰባት ካብ ተሳትፎ ምርጫ ክበኽሩ ከም ዝኽእሉ በዚ ድማ ቁፅሪ መረፅቲ ንኽጎድል ምኽንያት ክኸውን ከም ዝኽእል ኣብ በዓል መዚ ኮሚቴ ምርጫ ስቶክሆልም ኤቫ ደበልስ ንሬድዮ ሽወደን ገሊጻ ኣላ ክኸብ ዘለላይ ዘንጊ ኣርማንዳ ዱፕላንቲስ ኣብ ዓዲ መወለዱ ኣቬስታ ኣብ ዝርከብ ኣደባባይ ሓወልቲ ብሊቃ መሪቑ ኣቬስታ ኣደ ዱፕላንቲስ እትቕመጠላ ከተማ ኮይና ክለብ ውሽጣዊ ኣትሌቲክስ ኣይኬ ስታል ድማ እዚ ክብረ ወሰን ተመዝገበላ ጋንቶ እያ ኣቬስታ ካልእቲ ዓድያ ዝበለ ዱፕላንቲስ ከምዚ ዝበለ ብሊቃ ምምራቑ ክብሪ ከም እተሰምዖ ወሲኹ ገሊጹ ኣሎ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ሕፅረት ፓይለታት ባሕሪ ኣብ ቀላያትን መንገዲ ማይን ዝግበር ጉዕዞ የደናግዮ ምህላው ተገሊጹ ብፍላይ ኣብ ቫነርን ማላርን ከምኡውን ጉታ ኣልቭ እዚ ጎሊሑ ይረአ ምህላው ኣገልግሎት ዜና ሬድዮ ሽወደን ፀብፂባ ሓንቲ መርከብ መራሒ ምስ ትጠልብ መምሕዳር መንገዲ ማያት ሽወደን ብ94 ሚእታዊት ነትሕቶ ይመልእ ምንባሩ እንተኾነ ግና ኣብ ከባቢ ሩባ ጎታ ኣልቭ ቫነርን እዚ ኣሃዝ ኣብ ዝሓለፈ ዓመት ናብ 79 ሚእታዊት ምንቁልቋሉ ኣብ ቀዳማይ 40 ዓመት እዚ ሒዝናዮ ዘለና ዓመት ከዓ ተኣሃዝ ተመሳሳሊ ምዃኑ ሬድዮ ሽወደን ፀብፂባ ኣላ ብዙሓት መራሕቲ መራኽብ ብጡረታ ይሰናበቱ ምህላዎምን ተካእቲ ኣብ ምርካብ ሽግር ምህላውን ሓደ ካብ ቀንዲ ምኽንያታት እዩ ብመሰረት ፀብጻብታ ሬድዮ ኣብ መወዳእታ ዝሓለፈ ዓመት ሓላፊ ኦይል ስታይል ነበር ሄንግ ሎንድ ድሕሪ ቀረፅ 500 ሚልዮን ክሮና ኖርዌይ መኽሰብ ምርካቡ ተፈሊጡ ሎንድ ብኩባንያኡ ቢሉ ናይ ምምኻር ኣገልግሎት ኣብ ልዕሊ መሃቡ ዳይሬክተር ቦርድ ነዳዲ ዘይትን ጋዝን ብሪጣንያ ቢፒ እውን እዩ ሄንግሎንድ ሙሉእ ብምሉእ ዝውንኖ ኩባንያ ኤንከርማን ኣብ ዝሓለፈ ዓመት ቅድሚ ቀረፅ 705 ሚልዮን ክሮና ኖርዌይ ምርካቡ E24 ፀብፂባ ኣላ ካብዚ 750 ሚልዮን ክሮና መኽሰብ እቲ 650 ሚልዮን ካብ ቀጥታዊ ሸቐጥ ተረኽበ ኣታዊ ተባሂሉ ኣሎ እቲ ዝተረፈ 50 ሚልዮን ክሮና ኖርዌይ ሎንድ ካብ ዝገብሮ ወፍሪ ተረኽበ እዩ ካብ 2014 ክሳብ 2014 ን10 ዓመታት ሎንድ ዋና ኣካያዲ ስራሕ ኩባንያ ጋዝን ነዳዲ ዘይትን ቢፒ ከምኡውን ኩባንያ መድሃኒታት ኖቮ ኖርዲክስ ኮይኑ ሰሪሑ እዩ እምበር ክቡራት ሰማዕትና ንሎሚ ሰሉስ 2 ነሓሰ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዝ ተፈፂሞም ኣለው ስለምክትታልኩም ኣዚና ነመስግን ሰላም